ማዶስ ግብረ መልሲ ዓማዊሉ ብምስማዕ ንጸገማት ናይ ቆርበት መፍትሒ ንምርካብ እዩ ዝሰርሕ። ዝበዝሑ ዓማዊልና ዘቕርብዎ ሕቶ ፈጸጋ ካብ ቆርበቶም ከጥፍእ ዝኽእል መንገዲ እንተሎ እዩ። ኣብ ጀርመን ኣብ ዝርከብ ላቦራቶሪና ብዝገበርናዮ መጽናዕቲ ድማ እቲ ዝበለጸ ፈጸጋ ከጥፍእን ጽሩይ ቆርበት ክህልዎም ዝሕግዝን መፍትሒ ሒዝናሎም መጺና ኣለና። ከምኡ እውን ናይ ማዳ ፍወሳ ልክዕነቱ ካብ 73 ሚእታዊት ናብ 95 ሚእታዊት ከም ዝተመሓየሸ ከነበስረኩም ንፈቱ። ነዚ ዝተገልጸ ኣገባብ ብግቡእ ብምጥቃም ኣብ ዝሓጸረ ግዜ ጽሩይ ቆርበት ክትውንኑ ከም ትኽእሉ ከነረጋግጸልኩም ንፈቱ። ማዶስ ኣብዘን ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ናብ ዌብሳይትና ብምኻድ ወይ ድማ በዛ ቁጽሪ ቴሌፎን ብምድዋል ክትረኽቡና ትኽእሉ ኢኹም። ማዶስ፣ ጽባቐ ምስ ዕላማ። ትርሓስ ከፊላ ኣላ። እዋ። መኣዛ፣ ሄይ። እዚኣ ደኣ ናይ ኩልና እኳ ምኸፈለት፣ ወጀከይ። ዶላር ቀቀሊጡ ዶ ሰብኣይ ረሪሑ ዝሰደላ የለን። እዋ። እዛ ደኣ ስኽስ ክትዓሚ እየ ዝግባኣኪ ናይ ኩልና። መን፣ እወ። ወልዳይ። ወልዳይ እውን ከፊሉ ግን ደሓን። ብኸመይ ንኸፍሎ ኣሎ ኸኣ ንሓቶ ኢና። ኣበይ እንዶ? እወ። መን፣ መን? ሄይ፣ ሳምሶም ፈገር፣ ሰራቒ ሰኽራም፣ ሚኖ። ደብተር እሞ ዶ ይሕሱ? ክንደይ ኣዋርሕ ኣይከፈለን፣ ኣይከፈለን። ደብተር እሞ ዶ ይሕስዎ? ኣይሕሱን እዩ። ደሓን፣ ፈቐዶ ባራት ዶ ሻሕሻሕ ተብሎ? ፈቐዶ ባራት ሻሕሻሕ እንተበልካ ኢኻ ከመይ ጌርካ ክትከፍል? ኣንታ ተጸሊልካ ዲኻ በይንኻ ትዛረብ? ኣይፋለይ። ምስዚ ኣብዚ ደብተር ዘሎ ዓማጺ እየ ዝዛረብ ዘለኹ። እወ። መን ኮን እዩ? ሳምሶም ኮ እየ። ሳምሶም ሰኽራም። ተኸኽ ኣቢሉኒ ኢልካ ካብ ዘይከፍል ክንደይ ኣዋርሕ ኮይኑ። ኣይከፍልን። ዋይ። እወ። ኣንታ ከፊሉካ ከይከውን ረሲዕካዮ ኣለኻ። እንታይ መጺእኒ እየ ዝርስዖ? ሳምሶም ስኽ ርሳዕ። ከም ማዕጾ ኣብ ግንባርና ኳሕ ከብል እናሓደረ ርሳዕ። እሞ ሸጊርዎ ኸኣ ኸውን። ኣይዛ ንነብራ ዘለና እንዲያ እታ ናብራ። እንታይ መጺእዎ ሽግሩ? እንተ ዝሽግሮ ዶ ደኣ ምሸት ምሸት ጢን ተሰሪሑ እናመጸ ይህውኸና ኣሎ። ደሃ ከምኡ ሰብኣይ ይፍጠረልኪ እንተ ኢለኪ እዚኣ ምረቓ እያ። ክትምርቐኒ ኸኣ? ሂዳ። መርገም ምዃኑ ክትፈልጥዮ ደኣ እሞ ምስ ኣተኺ እኮ ክትፈልጥዮ። ገድፈካ ትሓስብ ኣለኻ ዲኻ? እንታይ ክትብሊ እንተ? ክትገድፈኒ ዲኻ ገዲፍክስ ክገድፈካ? እወ፣ እንታይ ደኣ ከይቀደምካ ነቐድመካ። ኣየ ጥበብ፣ ጥበብ እዩ እዚ። በል ደሓን። በዛ ሓደ ሰኽራም ኣብ ሓዳርና ንፋስ ኣይነእቱ ኢና። ደሃብ። ትዕሽዊ ዘለኺ እሹ ኣለኹ። ምዕሻው ንኽልቴና ኣይድልየናን እዩ። ዘረባኻ ግዳ ኣይትረስዕ። ሳምሶም ሰኽራም ኒኖስ ክርስዕ። ሄይ፣ እዚ ዘመድ ጠራሙዝ ሰኽራም ዝመለለይኡ ኣብ እንዳማቱ ማዕጾ ድኹሕኩሕ ከዓ ወስኸላ። ጽቡቕ ጌርኪ ፈሊጥክዮ ዳሃበይ። ሂዳ፣ ጽቡቕ ጌርኪ ፈሊጥክዮ። ስኽራን መለለይኡ ኣብ ዘይቤቱ ዝኹሕኩሕ ከዓ ወስኸላ። ፈሊጥክዮ፣ ፈሊጥክዮ ኣለኹ፣ ፈሊጥክዮ። ኣብዛ ማሕበር ምኽፋል እንተዘይቀጺሉ ምንቁር ከብሎ ኢኻ እዛ ማሕበር። ወይ። ኣንተ እንታይ ገደሰና ኢና ማሕበር ወኪልና ንዛረብ? ማሕበር ትተኣከብ፣ ጸገሙ ነጊርና ማሕበር ባዕላ ብንቁስ ከም ተብሎ ዘይንገብር። መን ድሞ ንማሕበር መስራቲ? ኣነ ባሻይ፣ ኣነ ባዕለይ ገባርን ሓዳግን መስሪተዮ። ቁርዲድ ናይዚ ማሕበር ደኣ ኣለኹ ኣነ ባሻይ ኣነ። እሞ ባዕልና መስሪትና ኢልና ዶ ድሌትና ክንገብር ኮይንና? ንገብር፣ ከመይ ዘይንገብር መስለኪ? ኣይኮነን ሰብ ምስ ሰቡ ደይጓዓዝ፣ ማዕረ ሰቡ ደይግብር እንድሕር ኮይኑ፣ ፈጣሪ እውን ዘይምጡጥ ኣይፈቱን እዩ። ዎ፣ ባሻይ፣ እዚ ወዲ ነግራም እዩ። ኣብ ዘረባ ደው ከም ዘይብል ድማ ትፈልጦ ኢኻ። ንወልዳይ ሓደ እዋን ስምስም እንዶ ይበሎ። እዋ፣ ኣቲ ከመይ ጌርካ ከዘክርክየት? እዋ። ሰምሲሙ፣ ወይ፣ ተደኒሱ ብዓራት ልኽሱስ ከም ዝብል ገይርዎ። ድሕሪኣ እኮ ስጋ ሕጂ ብጭቕ ኢልዎ ኣይፈልጥን እዩ። እሞ እንታይ ደኣ ደሊኻ? እወ። ንዓኻ ክገድፈካ ዶ? ንዓይ ደኣ እሞ ከመይ ገይሩ ክደፍረኒ? ሰብ ርእዩ እዩ ዝድንድን እዚ። ንኸምዚ ኸማይ ኣይደፍርን እዩ። ኣይ። እወ፣ እወ፣ ትምቃይ ኮነ። ሓሙስ፣ ሓሙስ ትብል ዘለኻሲ ክንሕፈካ? ደሃብ፣ እናፈለጥኪ፣ መን ድሞ ሓሙስ፣ ሓሙስ ከም ዝብል ገይርኒ ዘሎ? ጥዕይቲ ሰበይቲ፣ ንፍዕቲ ሰበይቲ ዘላቶም ደኣ እሞ፣ ከምዚ ዘይጸረዩ ዝራብዓት፣ ዲዕ፣ ዲዕ፣ ፊጽ፣ ፊጽ ይብሉ ኣለዉ። ዋይ። እወ። ኣንታ ባሻይ፣ ሳላይ ሙሉእ ዕርሒ መሲልካ ሙሉቕሉቕ ትብል ከም ዘየለኻስ ኢደይ ክትሰብረኒ? በል ደሓን። ሕጂ ካብ ነገር ዝኸፍእ ስለ ዘየለ፣ ሳምሶም ይኽፈል ኣይኽፈል ድማ ኣፍና ንሓዝ። እዚ ወዲ ሚኒን ክብል ሰላም ክኸልአና እዩ። ኦ፣ ኣቦታት እንታይ ይብሉ? ፈሪሀ ንዝበለ ትባዕ ኣይትበሎ ኢሎም። ሰሚዕናኪ እሜትና፣ ሰሚዕናኪ። እንተ ናይ ማሕበር ዘይከፍል ግን ንማሕበር ከም ዝኸፍል ገድድዎ ንብሎ። ከምኡ እንተኾኑ ኸዓ ሰባት ልኢኽና ኣብቲ ነቲ ጥራሙዝ እናኸፈለ ከሎ ምንጥል ከም ዘበልዎ ንገብር። ወ ማሕበር ክፈርስ ዶ ደኣ ባራት ክምዕብል ኮይኑ? ዋ፣ ኣንታ ባሻይ፣ በጃኻ ኢለካ ነገር ኣይትዓድመልና። ዋ። ደሓር ድማ እዛ ማሕበር ልዕሊ ሰብና ዶ ትብጽሐና እያ? ትብጽሐናን ፈረቓን። ከመይ ደይ ትብጽሐና? ዋ፣ ደሃብ፣ ስእልካ ድዩ? ትብጽሐናን ፈረቓን። ኣንቲ ቁሩብ እኳ ኒሕ ኣይትገብሪ ከምዚ ናተይ። ሓቦ ግበሪ። ደሓንካ፣ ደሓንካ። ካብ ናተይ እንተተረፈኪ፣ ወ፣ ኣነ ቀይቀይ ኢለ ድየ፣ ነይነይ ኢለ ድየ፣ ትብዕ ኢለ ድየ፣ ባዕለይ ክገጥሞ እየ። እዚ ሰኽራም እዚ ደኣ ኣየናይ ኮይኑ እዩ? ዋ! ኦ፣ ድሌትካ ግበር ወደይ። ሓሊኹሉ ኸዓ። ኢሉከ። ባባ ደኣ ምስ መን ኢኻ ክትገጥም ደሊኻ? ኣርሰና ትደልየካ ኣላ። ማሕበር ናበይ ምስ ከደትኒ? ስማዕ፣ ምስ ሓደ መዳናገሪ ናይዚ ማሕበር ክገጥም ሓስቦ። ምናልባት እንተ ደኣ ተገዲዐ፣ ኣብ ቀረባ ተዳሊኻ ጽናሕ። ወይለከ ደሃብ፣ ወደይ ብሓደጋ ከይተእትወለይ ተጠንቀቕ እብለካ ኣለኹ። ወይለከ። የለይ፣ ኣይ ጓል ሓማተይ። ንዓይ ከ ደኣ ባሻይ ኢላ ትጣፍኣለይ ስመን እያ ክትመጽእ። ነታ ሓመድን እምንን ዝጸቐጣ ኣደይ ዲኺ ከተዘክርኒ ደሊኺ? ኤይ! ኣነሲ ነገር ጽቡቕ ኣይኮነን እዩ እየ ዝበልኩ። ማማ፣ ንባባ ዝደፈሮ ደኣ ንድርቦ እምበር እንታይ ደኣ? እሞ። ኣነ እኮ ቲፎዞ ዘጋነርሲ። ያ። እንታይ ደኣ? ኣታ ጋነር፣ ጋን እናበልካ ትስራሕና፣ ጋን ኣይትስራሕ። ዋ፣ ስማዕ፣ ሰብ ኣብ ዓዓለሙ እዩ ዝነብር። ንሳምሶም ክትገጥም ክእለት ኣለካ ድዩ ኢለካ? መን ሳምሶም? ሳሚ፣ ሳሚ ዝናትና? መን ናህና ገይርዎ? እዚ ፌራ እዚ ናህና? ናይ ባራት እኮ ኣይትብል ኣንታ። ኣታ ባባ፣ ማራ እዩ ኬፍ ዘለዋ እኮ ሳምሶም። ብፍላይ ክትጨርም ከላ፣ ኣቦኻ ሎም እኳ እያ። ከመይ ድያ ትገብሮ ነዚ ሕክያ? ኣንታ ቆልዓ፣ ዓርኩ ጌርካ ድዩ? ኖ፣ ኖ። ጀምዓ ደኣ ካልእ ኣለዎ። እዚ ናይ ኤሌክትሪክ ጉዳይ ገለ ቲቪ ሰሪሑ ገለ እኮ እዮም ዝብሎ። መን ክሰርሕ? እዛ ጸዓዱ ዝሰርሕዋ ቴሌቪዥን ሲ፣ ንሰኽራም እዚ ክሰርሕዋ? ዋ፣ ዘይከውን? ዋ፣ ፋዘር ኣይገጠምካዮን እሞ። ከመይ ድዩ ስማርት? ዋ፣ ኣንታ ቆልዓ፣ ሱቕ እስከ በል። ዓቕምኻ ተዛረብ። ዘይከውን ኣይዛረብ። በል ክትፈልጥ፣ እዚ ዝሰርሓ ወይ ገልቢጣ ተርእየካ ወይ ከኣ እቶም መሳኽርቱ ምስኡ ዘለዉ ተገልቢጦም ርእይዋ ኾኑ። ክላ፣ ገልቢጠ ኣነስ ምሰራሕኽዋ እንዶ። እሞ? ኖርማል ሰሪሕ ወስኻ ደኣ ካልእ ትሰርሕ። እሞ ባባ ንሳሚ እንታይ ገጠምካዮ? ዝበለኻ እስኺ፣ ህላው። ስማዕ እስኻ፣ ዝብለካ ዘለኹ ጥራይ ግበር። ነዚ ሳምሶም ክትገጥሞ ትኽእል ኢኻ። እንታይ እዚ ባባ፣ ሽዋ እኮ እየ ኮፎ እየ። ቅድም ንስኻ ምሽ ትኣቱ፣ ደሓር ኣነ ስዕብ። ካልኣይ ዘመን ዝኻ ናይ ካሊም እዩ። ከሊምና ዘይነድዕሶ። እንታይ ኢኸ ገይሩ? ናይ ማሕበር ገንዘብ ኣይከፈለን። ናይ ኣዋርሕ ውንዙፍ ዕዳ ናይዚ ማሕበር ኣለዎ እብለካ ኣለኹ። እዚኣስ ልክዕ ሓቅኻ ኢኻ። ምድፋዕ ኣይፈቱን። ጠፋዕ ኣቢልካ ጠፋዕ። ጥዑይ ቋንቋ ግዳ ዘይትዛረብ። ደሓን ስምዑ ፌሩዝ ጓለይ፣ ዝግድፍ እየ። ንስኺ ጥራይ እዘን ኣጻፍርኪ ኣንውሕየን ወርወር ግበርየን፣ ሽዑ ብንቁር ተብልየን። ይዳ ጽፍሪ ተደሊና ድሙ ዘይነዕቢ። ኣንታ ምስ ዕባይ ኣለኹ ንበይንኻ ዘለኻ ዘይትብልና። ደሓን በሉ። እንታይ ደኣ ናይ ደሓን ኣብ ኣፍ ደገ ቆምኪ ደኣ በዓል ቤትኪ ዶ ገንዘብ ምስዳድ ደንጒኪ? እንታይ ደኣ ከምኡ ኢልካ ሓቲትካኒ? ገሪሙኒ ኖ። ሰብኣይኪ ደንጉዩ ከይንብል ምሳኺ ወፊሩ ዝኣቱ ኣይኮነን። ኣየ ንስኻ ባዕለይ ክንዲ ሰብኣይን ክንዲ ሰበይትን ምዃነይ ዘይምፍላጥካ ክሳብ ሕጂ ይሕዝነኒ። እሱ ደኣ ፍልጥ እንዴ። ገንዘብ ንኹሉ ሰብኣይ ከም ዝገብሮ እኮ እፈልጥ እየ። እንተ ተሳኢኑ ጥራይ ሽግር። ንሱ እውን ብዓቕሊ ይከኣል እዩ። ኣይ ኣንበሲት እንዲኺ፣ ኩሉ መዓስ ጠፋእኪ? ስምዒ እንዶ ሳምሶም ኣሎ ዶ ለንቅነሲ ወላ ርእየ ኣይፈልጥን እየ። እንታይ ደሊኻዮ? ምስጢር እባ ክትፈልጢ ትድለዪ? ዋ ባሻይ ደኣ ምስጢር ትፈልጥ ዲኻ? ኣነ ዘይፈለጥኮ ምስጢር ኣሎ ድዩ? ሄይ ነንዝጸውዑኺ ደቂ ተባዕትዮ፣ ነንዝኣተዉኺ ደቂ ተባዕትዮ ሲ ደሓን ብኻልእ ኣይኮነን ኣይትሕመይዋ፣ ካብ ሰብኣያ ዝተላኣኽኩ እዮም እንዳልኩ እኮ እየ ሰብ ገዲፈ ንዑፍ ዝነግረልኪ ዘለኹ። ኣትኾይ ምንጭተክ ዋ ኣንቲ እንታይ ደለ ጨና ክገይርክት? ናይ ፈረንሳይ። ደሓን ሱሲ ናይ ከበሳኹን ናይ ወለንሳስ በዚሑ ማለት እየ። ማዛ እንታይ ዝኣነኪ እስኺ? መልክዕ ዘለዎ ሰብ ሓሊፍዋ ሰብ ክበሃልሲ ኣይሰሓትክን። እዞም ቅልቅል ቅልቅል ዝብሉኺ ዘለዉ ሰብ። ኣታ ሰብኣይ እንታይ ደይርካ? ሰላም ደይ ትበኒ? ዋ ምስጢር ትፈልጥ ዲኻ ምስልክኒ? እዎ ደሓን ሕራይ ተረዲኤካ ኣለኹ። ንዕባ ብኻሊእ ደልየኪ። ደሓን ደሓን ሰሚዐካ። ብኻሊእ ደልየኪ እኮ። ዋ ኣበይ ዲኻ ዓቢኻ? ወለ ዓብየ ድየ? ብግብርኻ ደይ ዓበኻ? ሰብኣያ ምስኣ ዘየለ ሰበይቲ ዶ ከምዚ ጌርካ ገዛ ኣእቶ እዩ? ዋ ኣንቲ ንኻልኦት ዘይፈራሕክስ ኣነ ባሻይ ኣነ ተፈሪሐ? ዋይ ሓሰኻ ደንበ። ደሓን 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 ንኻልኦት ኣንስቲ ዘይብሎም ከም በዓል ወልዳይ ደኣ ፍልሕ እምበር ኣነሲ ደሃብ ቅጭን በዓልቲ ቤት ኣላትኒ። እወ ሳምሶም ግን ኣሎ ዶ ኢለኪ ነይረ። ሰብኡት እንዳማተይ ክሕሉ ድየ ዘለኹ? ዘይበልናን ትንቤትና ኣይበልናን። እንተኾነ ግና ክፍሊት ማሕበር ኣይከፈለን። ምእንቲ ከይከፍል ድኹን ገዛ ክራይ ቀይሩ ኸውን ኢለ ሓሲበ ኣነ። ምናልባት ሸጊርዎ ኸውን። ሳምሶም ክሽግሮ? ቴሌቪዥን ዶ ሓንሳእ ጎቦ ገይሩ ሓንሳእ ገልቢጡ ሰርሓሎ ይበልዎ። ከመይ ገይሩ ዝስእን እዚ? ደሓን ከኣ ጓለይ እንተስኢኑሲ ንስኺ ተሕልፍሉ። ተሕልፍሉ እሞ ከም ለቓሕ ንሓስበልኪ። እዋ ባዕሉ መፂኣ ለቅሕ እንደይበለንስ ከለቅሓካ ክብሎ። ዘይተገብረ ትብል ሓትነይ ከምዚ ምስ ረኸበት። ዓይነይ ታሕትኖ ኸያ ጓለይ። እዛ ንጎረቤታ ነኺሳ 60 መርፍእ ከም ድውጋእ ዝገበረቶ ድዩ? ንሰብ ከለቅሕ ዓቕሚ የብለይ። ዋ እንታይ ንሰብኣይኪ ኢዱ ክሰብርዮ? እዚ ኩሉ መመሽቱ ገንዘብ እናሰደደልኪ? ሰብኣይን ሰበይትን ካብ ሓደ ፍጠሩ እኳ ተባህለቲ ማዛ። ከምኡ ተዝኾን ደኣ እሞ ምስ ወፃእ ዘይህሉ። እንታይ ክዓብሰልኪ እዩ? ፅቡቕ ዶ የለኽን? እንታይ ትዓብስ ወፃኢ ጓለይ? ዋ ንዝረኸቦ ቅልሉ ትግበርዮ ዋ። ባሻይ እንታይ ገይረካ? ሎማዓንቲ ትገድፈኒ? እንታይ ገይረኪ? እንታይ ገይረኪ? ወላ ሓንቲ እንታይ ገይረኪ? ደሓን ግና ደሓን። እዞም ሓሰውቲ መባፃፃሕቲ ካልእ ከየባፃፅሑ ምእንቲ ደሓን ገዲፈ ኣለኹ። ሳምሶም ግን ደሃዩ ግበሪ። ሃለዋቱ ግን ሕተቲ ናይ ሳምሶም። ሎማዓንቲ ይወድል። ሰኽራም ኒኖ ኒኖ። ባሻይ ደሓን ዲኻ? ደሓን እየ፣ ኣይትሰንብድ። ምሸት ጸልማት ዘይሰንበትካስ ንግሆ ፀሓይ በርቂ ተገላቢጦሽ ኮይናትካ። ኣንታ እንታይ ኢኻ ደሊኻኒ? ንግሆ ምድሪ ደሓን የለን። ንግሆ ማይ ምስታይ ጽቡቕ እዩ ወደይ። እወ። እንታይ ገድሽካ? ንግሆ ማይ ምስታይ ጽቡቕ እዩ፣ ጥዕና እዩ። ንግሆ ማይ ሰቲኻ ከለኻ እንተ ደይረኺበካ ኸኣ፣ ምሸት ኣረቂ ጭልጥ ምስ ኣበልካ ኣይክትሰምዓንን ኢኻ። መንከ ሽሮ በሰት ኢልካ? ኣይትላገጽ ባሻይ። ላግጺ ኣይኮነን እዚ። ብእዋኑ ስኢነካ ይብለካ ዘለኹ። እወ፣ ኣብቲ ባራት ትሰትየሉ ከይመጻእካ ኸኣ ነብሰይ ዝፈቐጡ ኮይኑ። እታ ባሻይ፣ መምጺኻ ተዛረብ። መምጺኻ ተዛረብ። ዋ፣ ድሓደረ ኣለካ ድዩ? ወረ ዝቐኒ የለን። ሸሚዕኺ እንዲ፣ ሸሚዕኺ። ኣታ፣ ኣታ ባሻይ፣ ባሻይ ትገድፍ። ደሓን ኣይትውዐይ፣ ኣይትውዐይ፣ ኣይትውዐይ። እንታይ ኣብዚ ርኣይ። ተኸፊትልካ እንተ ዓይንኻ? እንታይ ገዲፍካ? ማለተይሲ፣ ይርኢ ኣሎ ድዩ? እምበር ተኸፊቱ ከም ዘሎስ ርእየ ኣለኹ። እንካ፣ ኣብዚ ርአ። ኣንብብ። እንታይ እዩ? ናይ ኣዋርሕ ዘይከፈልካዮ ክፍሊት ማሕበር ኣለካ። በቃ፣ ናይ ኣዋርሕሲ ዘይከፈልካዮ ክፍሊት ኣለካ እብለካ ኣለኹ። እወ፣ ዋ። ቴሌቪዥን ተዕሪ ትሰርሕ ኣለኻ ዶ ይበልኳን? መዓት ገንዘብ እንዳኣተኻሲ፣ ነዘን ቁጣሮ ገንዘብ ዕጭ ኣይከፍልን። ኣይትኸፍል? ኣይትኸፍል? ኣይከፍለካን። ዋ። እንታ እዝግሄር ፍራሕ፣ ሓጢኣት ፍራሕ። ንስኻ ድየ ፍራሕ? ባህሊ ፍለጥ። ዋ። በል ደሓን። ኣበይ ክጸንሓካ? ንገረኒ፣ ኣበይ ክጸንሓካ ክትከፍል? ኣነ ክመጸካ። ጽናሕ፣ ጽናሕ፣ ኣይከፍለካን እየ፣ ኣይትዛረበኒ። ዋ። እወ። ኣይደቅስን ግዳ። እንታይ ክትድቅስ? ናበይ ክትድቅስ ክትጉልበብ ሕጂ ኸኣ? ጉልበብ እወ። ዕዳኻ ክፈል ኣታ። ኣይከፍልን። ዋ። ኣታ ወዲ፣ እንታይ ክትገብር ደኣ ትኣቱ ብቐደሙ? ጥዑይ መሲልኒ። እወ። ጥዑይ መሲልኒ? እወ። በል ደሓን። ኣብ ዝጠዓመካ ክትኣቱ ክትወጽእ ዕድል እንተልዩሲ ንርእየካ። ካብዚ ማሕበር ካንሸሎ ትረኽቦ ረብሓ እንተልዩ ከኣ ተኣጊድካ ኣለኻ። ኣነ ካብዚ ካንሸሎ ረብሓ ረኺበ ይፈልጥኒ። ረቢሕካ ትፈልጥ? ኣይፈልጥን። ትፈልጥ ኢኻ። ኣይፈልጥን። ትፈልጥ ኢኻ። ኣይፈልጥን እየ። ትፈልጥ። ኣይፈልጥን እየ። ኣይ፣ ኣታ ናትካ ደሓን። ሓንሳእ፣ ሓንሳእ። ምስዚ ወኪል ናይዚ ካንሸሎ ወልዳይ ተጠማጢምኩም ገዲፍኩም ተባኢስኩም። መን ድዩ ተሓባቢሩ ዓሪቑካ? እምበር ብኣሊፍ ኣጥፊእካ ነይሩ ወልዳይ። ወይ፣ እዚ ረብሓ ዶ ኣይኮነን? ወልዳይ ስራሐይ ብኣሊፍ ከጥፍኣኒ? ኩሉ ሓደ። ዋላ ንስኻ እንተጥፋእካዮ ኣብ ቤት ማእሰርቲ ትበሊ። ባሻይ፣ ምኽባር እንዲኻ ኣቢኻ ባእሲ ገዲፈዮ። ድሕሪ እንታይ ገዲፈ ንባእሲ? ምስ ዘኸርካ ጅምሮ። እታ ዘዘኽራ ግደፋ። ምስ ዘኸርካ ጅምሮ። እማ ኣበይ ክፍለጠካ? ባሻይ! ዋ! ኣይተጓጠለይ፣ ኣይተጓጠለይ። ኣማን! ኣይተጓጠለይ። ባሻይ! ኣይትቕረበለይ። ደሓን፣ ደሓን። ባሻይ! ነዶቕ፣ ደሓን። ምኽፋል ክትከፍል ኢኻ። ዕዳኻ ከይከፈልካ ኣይትድቅስን ኢኻ። ኣይከፈልካን ከኣ ካብዚ ማሕበር ብንቁር ከብለካ እየ። ሰብኣይ ኮይንካ ነዛ ማዕጾ ትንክፍ ኣብላ። ከምዚኣ ጌርካ ሓንቲ ኳሕ ተቢልካ ኮራዕ ኸኣ። መኣዛ፣ ናይ የማን ጫማ ርኢኺ ዲኺ? ዳቦይ ባሻይ ሓወይ፣ ገለ ናይ የማን ጫማ ኣይረኣኹምን? ወልዳይ፣ ገለ ናይ የማን ጫማ ኣይረኣኻን? ወልዳይ! ግደፎ፣ ግደፎ፣ ረኺበ። ፈልጠኪ ኣለኹ ባሻይ። መኹዓት ኢኺ። ዓብየ ክትዓብየ። መኹዓት ኢኺ። እዚ ሰብ እዚ ብኻ ብቐዳማይ ድሕር ኣቢልካ ወጺእካዮ። ብረቢዮ፣ ኣባኻ ዝለመዶ እዚ ሰብ እዚ ንዓይ ከኣ ከምኡ ክድምረኒ? ቁሩብ ለከማ ክብል መጽሓፍ። ስማዕ፣ ናይ ማሕበር ኣይከፍልን እየ፣ ወረ ኣይደልን እየ ክብለኒ። ብቐዳማይ ሉስ ሉስ ኣቢልካ ዓዲ ውዕል ጌርካዮ ነርካ ትኸውን፣ ኣቦ ሰማዕቲ ወዲ። ሸለል ዘይትብሎ። ከመይ ገይረ ብሎ? ወልዳይ፣ ኣይከፍልን እየ ክብል፣ ከም ሰቡ ክኸፍል። ክፍሊት ዘይከፈለ ይቀጻዕ እዩ ዝብል ሕግና። ማሕበር ኣይደልን እየ ዝበለኸ ይቀጻዕ ይብል ድዩ? ሕጂ ንገብረሉ። ካብዚ ማሕበር ዘለዎ ካንሸሎ ኸኣ ዝነበሮ ረብሓ ይእገድ። እንታይ ረብሓ ኣለዎ? እንታይ ኢኹም ኣታ ኩልኹም ከም ትብሉ? ንስኻ ኸኣ ከምኡ ትብል ኣለኻ። ሽቓ ክዕጾ፣ ልቸ ቁረጾ፣ ማይ ቡምባ ከይቀድሕ ይግዘት። ኣይ ባሻይ፣ ከምዞም ካህናት ኮንካስ ክትውግዝን ክትግዝትን በቃ። ሕማቕ ንዝገብር ሰብ ፖሊስ ትኸውን፣ ወተሃደር ትኸውን፣ ቀሺ ኮንካ እውን ትግዝቶ ኢኻ። ካልእ ክነግረካ፣ ስማዕ፣ እዚ ካንሸሎ ሰላም ከይብሎ፣ ሓሚሙ ከይበጽሖ፣ ዝኾነ ነገር ከይተሓባበሮ ኣዚዘካ ኣለኹ፣ ንስኻ ኸኣ ኣዝዝ። ክላ፣ ስቕ ኢልካ ኢኻ ስራሕ። ወልዳይ፣ ወኪል ኮንካ ዶ ትግድዓኒ ኣለኻ ሓቂ? ወረ ኣነሲ ዝወዲ ሓወቦይ ሙሉእ ብሙሉእ ልቢ ገይሩ እንድሕር ንዓይ ስልጣን ሂብኒ፣ ንዓኻን ንስድራ ቤትካን ካብዛ ገዛ ግሕጥ ኣቢለ ከውጻካ። ንመን፣ ንመን ንዓይ ክትግሕጠን? እወ። ኣነ ቅድመካ እየ፣ ከርእየካ እየ። ግሕጥ ኣቢለ ንዓኻ ቅድመካ እየ። እዛ ማሕበር እንተፈሪሳ፣ እዛ ካንሸሎ የላን። ባባ እንታይ ተወካ ኣብኡ ትኣቱ ኣለኻ? ሓቃ። ወልዳይ ይደግፎ ኣይደግፎ ንዓና ዝግድሰና ኣይኮነን። ናይ ዕቁብ ዘይከፈልካ ኢልካስ ክንድዚ ዝሓበኩ ተሎ? በጃኻ ባሻይ፣ በጃኻ፣ በጃኻ። እንታይ በጃኻ? ከድኪ ንዑ በጃኻ በልዮ። ንዑ ግዳ እንታይ እውዶ? ንዓይስ ትውድኒ ዲኺ? ንስኻ ደኣ ካልኣየይ ስለ ዝኾንካ ኢሂን ምሂን ንበሃሃል። ባባ ዘይከውን ኢኻ ትገብር ዘለኻ። እሞ ኩልኹምሲ ዓጢቕኩም ኢኹም ዘለኹም? ኣታ ባባ፣ ሳሚ ትፈልጦ ኢኻ። ኣብዚ ገዛውቲ እኮ ሬድዮ እንተበላሸወቶ ሬድዮ፣ ቲቪ እንተበላሸዎ ቲቪ፣ ብጥርሑ እኮ እዩ ደዕርየሉ። ሓላል ገለ እኮ እዩ ዝፍለጥ ኣብዚ ገዛውቲ። እታ ቆልዓ ክሳብ ክንዲ ዝትሕለቐሉ ኣለኻ? በቲ ዝሰትየሉ ባራት ንዓይ ድዩ ጽዋዕካ ድዩ ዓርኩ ጌርካ? ንዓይ ግን ጸዊዑኒ ይፈልጥን እዩ። ንዓይ ርጉም እዩ። እሞ ዘይንዓርቀኩም። ዋ። ምስዞም ካንሸሎ ተሰማሚዕና ዘይነተዓርቀኩም እንታይ ኣለዎ? ማሕበር ኣፍሪስኩምሲ ሽማግለ ዕርቂ መስሪትኩምሲ ክትዓርቁና። በሉ ክትፈልጡ፣ ክትፈልጡ ኣለኩም። ዝኾነ ይኹን ምትሕብባር የለን ምስኡ። ሰላም ከይትብልዎ፣ መዓልካ ሓደርካ ከይትብልዎ። ከመይ ሓዲርካን ከመይ ኣምሲኻን? ነዶ። ከም መዓልካ ጥራይ ይብለካ ነዶታ። ነዶ። ደሓን ነጊረኩም ኣለኹ። ንዐን ከኣ ክነግረካ። ኣብዚኣ ከም ዘለኹም ተሓቢረ እየ። እንታይ ደኣ እዛ ቡና ናይ ኣንስቲ ጥራይ ድያ ንዓና ትምልከት እያ? እዋ፣ ናይ ስራሕ ዘይብላ። ዋ፣ ትርሓስ ደኣ ዝቑነናን ዝምሸጣን ናበይ ምስ ከዳ እያ ስራሕ ዝሰኣነት? ቆነንትን መሸጥትን እኮ ንሰብኡት ከተመስግና እዩ ዝግባኣክን። እንታይ ኮይና ኢለ? ጽቡቕ። ንሕና ኮይና ክትጽብቐልና ምእንቲ ተመሸጣ ተቖንና ንብለክን። ብኡ ኸኣ ገንዘብና ንኸፍለክን። የቐንየልና። ምስ ሳምሶም ደኣ እንታይ ይራኺብካ ኣቦይ ባሻይ? ለየኸ ሓሊፉ ድዩ ጸኒሕኒ እቲ? እምበኣር ብዛዕባኡ ክትዘራረባ ኢኽን ተኣኪብክን ዘለኽን። ካልእ ዘዛርብ ከኣ ስኢንና። የግዳስ ዓንቶ የልዒልካ ስለ ዝነበረስ ንእግረ መንገዲ የልዒለዮ። ትፈልጥ እንድያ መኣዛ። መኣዛ ትፈልጥ እያ። መኣዛ ንገርያ። ሓቀይ ናይ ማሕበር ዘይከፈለ ኢልካ ኢኻ ተባኢስካ? መን ተባኢሱ? ክሃርመኒ ሃርሞ ርኢኽኒ? ርኢኽኒ ዲኺ? ምትህራም ጥራይ ቢባእሲ። እንድዒ። ደሓን ንግደፎ። ንሱ ግን በዚ ማሕበር ሕጉስ ኣይኮነን። እዋ፣ ኣንቲ ሰቢኽክን ድዩ? ጌጋ እኮ ሰባኺ ይድልየሉ። ባዕሉ እዩ ዝዛረብ ዘይሰባኺ። ወላይ መኣዛ፣ እምበኣር ኣፍ ኣውፂኪ። ኣፍኪ ተኸፊቱ? ኣብዛ ካንሸሎ ክትኣትዊ ከለኺ ግን ዓባስ ኢኺ ዝነበርኪ። ምስጋና ኩሉ ንቕርሺ። ንበዓል ቤትኪ ይባበሉ። ሳምሶም ከኣ ነዚ ማሕበር ርእይቶ ኣለዎ። እወ፣ ኣድልዎ ኣለዎ በሃላይ እዩ። ሓሳዊ በልዮ ካብለካ ኣነ። እንታይ ኮንካ ደኣ ትሓርቕ? ዋ፣ ሓሶት ዶ ሓጉስ ድዩ? የሐጉስ? መኣዛ፣ ትርሓስ፣ ቅር ዝብለክን እንተልዩ ብዛዕባኡ ተዛረባ። ዋ፣ እንታይ ገደሰና፣ ባዕሉ ዘይዛረበካ። ዋ፣ ነገር። ሳምሶምሲ ነዛ ማሕበር ከፍርስ ዕድል ኣይህቦን እየ። ኣይህቦን እየ። እወ፣ ፍጹም ዕድል ኣይህቦን እየ። ኣነን ስድራይን ወልዳይን ኩልና ሰላም ከይንብሎ፣ ኣብ ዝኾነ ነገር ከይንተሓባበሮ፣ ሓሚሙ ከይንበጽሖ ተሰማሚዕና ኣለና። ንስኽን ከኣ ምሳና ተሓብራ። ዋ፣ ከምኡ ዝብል ሕጊ ኣለና ድዩ ብዚ ካንሸሎ? ሕማቕ ንዘይምስዓብ ሕጊ ኣየድልዮን እዩ። ኣየድልዮን እዩ። ኣንቲ ርግብ እንታይ እዩ ዝብለና ዘሎ? ከምዛ ዝብለኪ። እዚኣ እኮ ተዳግመ የብላን። ነጊረክን ኣለኹ። ሰላም ናይ እግዚኣብሔር ይስሓትሎ። ነጊረክን ኣለኹ። ጥዑይ ሰብኣይ። ኣነ ባሻይ ዝበለኒ ተቓዊመ ደኣ እምበር ኣይደገፍኩን። ወልዳይ ደጊፍኒ እንድሕር ዝብለኩም ኮይኑ ኸኣ ሃየ ራኸቡ። ንስኻስ ኣብዚ ካንሸሎ ዝኾነ ኣገልግሎት ንኸይረክብ ሳምሶም ኣይተሰማማዕኻን? ኣይተሰማማዕኹን። ልክዕ እዩ፣ ማይን ኤሌክትሪክን ክንፈጎ ሓቲትኒ። ኣነ ኸኣ ከም ዘይከውን ነጊረዮ። ባባ እንታይ እዩ ዝኸውን ዘሎ? ይጋገ ዶ ኣሎ ሓቀይ? እዎ። እንታይ እዩ ገይርዎ እዚ ወዲ? ናይ ዕቁብ ዘይከፈልካ ኢልካስ ክንድዚ ሰሓቦ ክተቶ ኣሎ? እንታይ እሞ ፈሊጠ? ወልዳይ ሓወይ፣ ቀስ ኢልካ ሕተቶ። ከምዛ ንዓኻ ዘጋጠመትካ ከይጋጠመቶ። ዋእ፣ እንታይ ዶ ኣጋጢማትኒ እያ ንዓይ? ነግራማት እኮ ኢኹም ብገዛኹም ንስኹም። ደሓን ወላሂ። ኣነ ዘይሓቱ። ምሳይ እኮ ማራ እዩ ቤላ። እወ፣ ንኣማን ሓወይ እኮ ብጣዕሚ እዩ ዝፈትዎ። ኣቱም ቆልዑት ትተሃወኹ እንዶ። ወዲ ሓወይ፣ ከምዛ ዝብለካ ጥራይ ግበር። ደሓን፣ ምንጋር ደኣ እንታይ ኣለዎ ድዩ ይነግሮ። ግን እዛ ኣጋጢማትካ ዶ ረኺባትካ ትብል ግን ግደፍያ። እስኻትኩም ከኣ ኣቦኹም ኣኼባ ክገብር ይደሊ ስለ ዘሎ የህድእዎ። ባሻይ። ወኪ፣ ኣነ ዘይብሉ ደኣ ገዛይ ብድሕሪ እንታይ ክትገብር ኣቲኻ? ሓንሳብ እሞ ባሻይ። ወልዳይ ሓወይ፣ ዘደናግር የብሉን። ንዓና ናይ ክልተ ወርሒ ምስ ከፈልና ረሲት ቆሪጽካልና ኢኻ። ነቶም ካልኦት ከኣ ረሲት ዘይቆረጽካሎም ከይትኸውን ወረቓቕትኻ ፈትሽ። ወይ ከኣ ሕተተን ነዘን ኣንስቲ። ደሓን ይፍትሽ፣ እንታይ ጸገም ኣለዎ? ብዛዕባ ረሲት ዲኻ? ብዛዕባ ረሲት ደኣ ምሳይ ዘይትዛረብ? እንታይ ኣለካ ምስ ደሃብ ዘዛርብ? ምሳይ ተተዛረበ እንታይ ኣለዎ ድዩ ባሻይ? ደሃብ ኣይግቡእን። ኣነ ወኪለዮ፣ ምሳይ ከኣ ዛረብ። ተስእ፣ ና ሳዕበል። ና፣ ተስእ። እዚ ዘይግቡእ ነገር እዩ፣ ና። ግቡእ ኣይኮነን ዝትገብሮ ዘለኻ። እንታይ ኮንካ ባሻይ? ወኪል ካንሸሎ እምበር ወኪል ናይ ገዛ ኣይኮንካን ንስኻ። እሞ እንታይ ገይረ እስከ ሕራይ? ትርኣስ፣ መኣዛ፣ ከመይ ሓዲርክን ከመይ ከመይ ውዒልክን? ደሃብ ምስ ደቃ። ወሊቺ። ሲምሶን። ሓላፊት ሳምሶን እንዴት ትብለና? ሳምሶን ሓወይ። ካባኻ ሲኣይ ሕነ ፈርዲ ኣለኹ ኢልካ እንዲኻ። ደሓን። ሰሚዕኻ ዶ? ካንሸሎና። ኩለን ሰላም ኢለናኒ። እንኳዕ ሓጎሰካ። ንዓይ ግን ረሲዕካኒ። ንስኻ ካብ መጀመርታ ንዓይ ሰላም ክትብለን ዝግባእካ። ንስኻ እንዲኻ ንሳምሶም ሰላም ኣይብሎን እዩ ዝበልካ። እወ፣ እስኻ ኢኻ እኮ ቀዲምካ ሰላም ክትብሎ ዝግባኣካ። ሕራይ ደሓን። ሕጂ ግደፈና። ዘረባ ሒዝና ኣለና። ጥዑይ የዛርብካ። ዋ። ዋ። ገይርላ ድዩ እንታ? ደሓን እዩ፣ ብጥዑይ ዘሎ ሎም መዓልቲ ግዳ። ኣይ፣ ወልዳይ ከኣ ምስኪን። ኣታ፣ ጥዑይን ዘይጥዑይንሲ ኣይስቆረካን። ግደፎ ደሓን፣ ናብ ጉዳይና ንእቱ። ንሰበይተይሲ እንታይ ክትብላ ጸኒሕካ? ኣንታ ባሻይ፣ ረሲትሲ ሂበኩም ድየ ኣይሃብኩኹምን ከረጋግጸላ ጸኒሐ። ኣነ ናበይ ምስ ከድኩ? ዋ፣ ወይ ሰብኣይ ሰበይትንሳ ሓደ እዮም ኢለ እኳ። መን ኢሉ? ትላገጽ ኣለኻ ሓቀይ? ኣይትላገጽ። ኣይትላገጽ። ተላጊጸ ድየ? ዋ። እሞ ድሓር ተላጊጸ ኮይነ ከኣ ኣይትሓዘለይ። ካብ ውሽጢ ልብኻ ድዩ? ዋ። ናይ ልበይ ድኸውን። ደሓን። ትጸግብ ኣለኻ እንዲኻ? ክንርኢ ኢና ደሓን። ክንርኢ ኢና። ካብዛ ውክልና እንተዘይውሪደካ ከኣ ክርእየካ እየ። ንዓ ባሻይ ውጻእ፣ ንዓ። እዚ ኸኣ ባሻይ መጥፍኢ ሽሻይ። ኣበይ ኣሎ ባሻይ? ባሻይ ኣበይ ኣሎ? ባሻይ ኾንካ እዚ ኸኣ ሓበሻ ኢኻ፣ ንዓ ውጻእ። ኣበይ ኣሎ ባሻይ? ውጻእ እብለካ ኣለኹ። ሳሚ፣ ደሓን ዲኻ? ጽባሕ ዘይኮንካ ሳሚ ሓወይ። ብውዒታ ከላ እየ ዘውጽኣ። ኣታ ሳሚ፣ ጽባሕ ይኾነልካ። ኖ፣ ተበዲለ፣ ተበዲለ። መኣዛ፣ እሞ ንተስኣዮ። ይተስእዋ። ክሳብ ሕጂ ከማን ተግባር ተሰቲሩ ጸኒሑ። ሸለል ደይትብሎ? ኣይብሎን። እንዳ ባሻይ። ንምንታይ ንዓይ ቁብ ዘይከፈልካ ኢሉ ከዋርደኒ? ኣተስእዮ። ውይ፣ ኣቲ ዳባ ተስኢናኩም ዶ? ደሓን። ሳምሶም እንዲ ንባሻይ ግድን ክረኽቦ ይብል ኣሎ። በጃኺ ተስእሉ። ዋይ፣ ኣንቲ እሞ ኣቢኒ እንድዩ። ምስማዕ ኣቢኒ። ሳምሶም ኣይሰተየን። ንዓ ርኸቦ በልዮ። ዋይ፣ ኣንቲ መኣዛ እሞ ንዒ ባዕልኺ ኣተስእዮ። መጻ። ባሻይ፣ ባሻይ፣ ደቂስካ ዲኻ? መን ኢኻ? እዋ፣ ኣነ መኣዛ እየ። እዋ። መኣዛ እዛ ጓል መን? መኣዛ ጎረቤትካ። ጎረቤትና? እዋ። መኣስ ኣብዚ ካንሸሎ ተኻሪኺ? ወኪል ዶ ኣነ ከይፈለጥኩ ካሪኪ ኮይኑ? ባሻይ ትላገጽ እንዶ? ተስእ ንዓ ሳምሶም ደልየካ ኣሎ። መሬቱ ጋሓልካ በልዮ። ሕጂ እዋን ዘይብሉ ትስእኒ። ኣነ ከም ደርሆ ብእዋን እየ ዝሰፍር። ኣይትስእኒ። እዋን የብሉ። እንታይ ማለት እዩ ወደይ? ርግበ ርግቢ። ኣንታ ባሻይ፣ ባሻይ። ዋ፣ ንዓ እንዶ ተስእ በጃኻ ኢለካ ነዚ ጉዳይ ነረጋግኣዮ። ወልዳይ እውን ይመጽእ ኣሎ። ኣይትስእኒ። እዋን ዘይብሉ ሕጂ ኣይትስእኒ። መሬት ገሓልካ በልዮ። ኣንታ ባሻይ ስምዓየኒ እንዶ። ኣይሰምዕን። ደሓን ክንዲ መሬቱ ገሓልኩ እንድዩ። ኣይትስእኒ፣ ኣይትስእኒ። ሳሚ ሓወይ፣ ብራቮ። ልክዕ ኣለኻ፣ ሰብኣይ እዚ ሎሚ ምሸት ክመጽእ ኣለዎ። ወይ፣ ከተስእኒ ባዕለይ። ወልድቲ። ኣቲ ቤለቲ። ዋ፣ ባሻይ። ባሻይ፣ ባሻይ። ተስእ፣ ተስእ፣ ተስእ። ሕጂ ሰኺሩ ከሎ ኢና ንብለጸሉ። ቀልጥፍ ገንዘብ ክትኸፍሎ ኢኻ። ክኸፍሎ ድዩ? መዓት ገንዘብ። ክኸፍል ቀልጥፍ፣ ቀልጥፍ፣ ቀልጥፍ። እወ። መጺኻ? እወ። እምበኣር፣ ሎምስ ለቢምካ። ካብ ብቐትሩ ጸላም ጉልባብ ጌርካ ምኽፋል ሓይሽ ኢልካ? ሃባ በል። ተረፍ ቢራ ድየን? ሃባ። መጀመርታ ዝቕርበልካ ሕቶ ክትምልስ ኣለካ። ዋ። ዋ። ነዚ ኢልኩም ኢኹም ካብ ድቃስ ተሲእኹምኒ? እሞ ጸገም ኣለዎ፣ ሕቶኡ ዘይንሰምዖ። እወ፣ ንስማዓዮ ባሻይ። ጸገም ኣለዎ ድዩ ቦይ ባሻይ? ክንሰምዖ። እዚ ዝስማዕ እዩ። ከምዛ ዘለዎ ዝስማዕ እዩ። እዋ፣ ኣንታ ማይ ምስ ሰተየ እዮም ዝስምዑ ከም በዓል ዝመሰሉ። እዚ ግን ባር ምሉእ ጨሊጥዎ መጺኡ። ሰኽራም ናይ ልቡ እንድዩ ዝዛረብ፣ ይዛረብ። ሳሚ ሓወይ ተዛረብ። ናይ ልቡ ክዛረብ? ኣዛርብዎ፣ ኣዛርብዎ። ደሓር ግን ምእባዱ ከፍኣኩም እዩ። እወ፣ እዚ መልቀሲ ንፈልጦ እንዲና። ኣይትዛረብ። ትሓቶ ክነግረካ ዶ? ስለምንታይ ኣነ በይነይ፣ በይነይ ካብ ናይ ዕቁብ ገንዘብ ልቓሕ ይኽላእ? እዋይ። እወ። እዚኣ እያ ሕቶኻ? እወ። ነዚኣ ኢልካ ኢኻ ካብ ልዋም ድቃስያ ተሲእካኒ፣ ኣንታ ርጉም ሰኽራም። ነዚኣ ኢልካ ኢኻ ካብ ልዋም ድቃስያ ተሲእካኒ። ባሻይ፣ ጓል መንገዲ ገዲፍና ኮለል እንዶ ኣይትበል። ንሕቶ ንስማዓዮ። እሞ መልሲ። ንዓይ ድዩ ሓቲትኒ? ባሻይ፣ ንሕቶ ዘይትምልስ። ዋ። ኣንታ፣ ኩልኹም ዲኹም ተኣኪብኩም ዓሽከር ናይዚ ሰኽራም ኮንኩም መጺኹም? ባሻይ ሓቁ ኣሎ። ንሕቶ እንዶ መልስ። ኣብዚ ካንቸሎ ዘሎ ኩሉ ሰብ እንድሕር ልቓሕ ዝምልከቶ ኮይኑ፣ ስለምንታይ ንሳምሶም በይኑ ክላእ? እወ። እዚ ኣድልዎ እዩ። በቃ ሕጂ እውን ዘድልዮ ተኾይኑ ይወሃቦ። መዓስ ክመልሶ? መን መሊሱ? መን ኣይመለሰን? እስከ መዝገብ ገንጸለልና። በሉ መዝገብሲ ኣብ ጸላም ዓይነይ ኣይርእየኒ። እንታይ ጸብጻብ ንምሃብ? እታ ናይ ገዛይ ልቸ ድምቕቲ ስለ ዝኾነት ኣብኣ ንኺድ። ኣነ በዛ ነብሰይ ኣይተለቃሕኩን። ኣብቲ መዝገብ ግን ካብቶም ተለቃሕኹ ሓንቲ ኢኺ ዘለኺ። መን? ኣነ? ወስኺ። ባሻይ፣ ኣነ መዓስ ተለቂሐ? ዋ፣ ሓቃ ድያ ባሻ? እሞ መዝገብ ዘይትመጽእ። ዋ፣ ንስኺ ሕጂ ለቓሕ ኣይወሰድክን ማለት ድዩ? እንታይ ኮንኪ ኢኺ? ምሸት ምድሪ ሕማቕ ክተዛርብና ትደሊ ዘለኺ? መዓስ ደኣ ወሲደ? እንድዒ ዘክርዮ። ባሻይ፣ ዘይበላዕኮ ተብልዓኒ? ኣነ ኣምላኽ ይመስገን፣ ሳላ ሰብኣየይ ዝሰኣንኩ ነገር የብለይን። ኣብ ልቓሕ ኣቲኹም ይፈልጥ። ደሓን፣ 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 ደሓን። ነዘን ደይ ጥዑያት ሰብኡት ዘለወን ከይተሕምለይ ሱቕ በሊ ሕጂ። ሱቕ! ንሱስ ደሓን፣ ጥራይ መዝገብ ምጻእ ኣረኣየለይ። ኣታ እንታይ ኢኹም ኣታ? እንታይ ኢኹም ኩልኹም ነዛ ደይ ትረብሕ መዝገብ ከም ሓንቲ ሓቀኛ ፈራዲት ጌርኩም ትወስድዋ? ልዕሊኣ ንዓይ ደይ ትኣምኑ? ከመይ ጌርና ኢና ክንኣምነካ? ከይበላዕና በሊዕኩም እንዳበልካና፣ ከይወሰድኩም ወሲድኩም እንዳበልካናስ ከመይ ኢልና ኢና ክንኣምነካ ባሻ? እሞ በሉ መዝገብሲ ምሸት ምድሪ ኣብዚ ኣሎ ኣይብልኒ። ደሓን ኣብ ልዕሊ ከረዴንሳኻ ኣላ፣ ትማል ርእየያ ነይረ። ኣብ ከረዴንሳይ? እወ፣ ከረዴንሳኻ። ኣነ ከረዴንሳ ኣለኒ? እዋ። እዋ። ባሻይ፣ ሰኺርካ ኢኻ መስለኒ። ከረዴንሳኻ ድያ ሓንቲ እያ። ኣብ ልዕሊኣ ኣላ፣ ትማል ርእየያ ነይረ። ደሓን፣ ደሓን፣ ናትካስ ኩሉ ፈልጠ እየ። ወኪል ተመሲልካ እንዲኻ፣ ምስጢር ክትፈልጥ ኩሉ ቱስቱስ እናበልካ ፈሊጥካ፣ ጸላእኻ ዳ ዘይትፈልጥ። መን ጸላኢ ኣለኒ? እ? መን ጸላኢ ኣለኒ? ጸላኢ የብልካን? የብለይን። ጸላኢ የብልካን? የብለይን። ኣብዚ ካንሸሎ ብዚ መሬት ኣንገርግር ዘበለካ ከም ኣድጊ ሰብ የለን? ንመን? ንመን ነንገርገሮ? ንዓኻ ተንገርገረካ። ዋ። ወ፣ ንዓኻ። ስነ ስርዓት ግበር። ምስ ተዓረቕና። ዓሻ ደሓን ኣሎ ካብሉ። ካንሸሎና፣ በል ራእይ። ነዚኦም ሒዝኪ ተሪፍኪ ዘለኺ። እንታይ ሒዝኪ ተሪፍኪ ከም ዘለኺ ፍለጢ። ባሻይ፣ ኮለል ንግደፎ እሞ መዝገብ ትምጻእ። እወ ሓቂ ኣላ፣ ትምጻእ ይረኣየልና። መዝገብ ስቕ ኢላ ድያ ትመጽእ? ኣበይ ከም ዘላ እኮ ክትፍለጥ ኣለዋ። ባዕልኻ ዲኹም ኣቐሚጥካያ? እወ፣ ይገንጸለልና። ኣቱም ሰባት፣ ብኣምሆ ዕዳኹም ክትፈልጡ ኢለ ዶ ናብ ኩልኹም ኣዚረ? ዘወሪት ዋንጫ ኮይና ኣላ ማለት እዩ። ይህ ወኪል፣ ምሳኻ ኣይቀነየትን? ባሻይ፣ ኣብ ምንታይ ንምብጻሕ እዚ ኩሉ ምስምስ? ኣምጻያ እታ መዝገብ። ትደፍረኒ ዘለኻ ሓቀይ ኢኻ? ወኪል፣ ትደፍረኒ ዘለኻ። ከንገርግረካ ምዃነይ ፍለጥ፣ ተጠንቀቕ። ንመን ተንገርግሮ? ልምዲ ናይዚ ባይታ ዘለዎ ከንገርግሮ እየ። ስነ ስርዓት ግበር። ሸለል ፍለጥ ወልዳይ፣ ሸለል። ሳምሓዊ ስቕ እንዶ በል። ከተንገርግሮ ከለኻ ስኻ ደኣ ሸለል ዘይትፈልጥ። መዝገብ ትምጻእ። ባእሲ እንዲኻ ዘላ። ንዓ ቅረብ። ንመን? ቅረብ ንዓ ክትባእስ። ንዓይ? ቅረብ። ሸት ምድሪ ባእስኒ። ከንገርግረካ እባ። መዝገብ ትምጻእ። እዋ። ትምጻእ። መዝገብ ትምጻእ። መዝገብ ትምጻእ። ኣነ እውን ሰሚዐ። እንታይ ኢኹም ኣታ ነዛ ዘይትረብሕ መዝገብ፣ መዝገብ፣ መዝገብ ትብሏ? ካልኦት ማሕበራት፣ ንፉዓት ማሕበራት ካልእ ንብረት የጥርያ ኣለዋ። ደሓን ግን ከምጻልኩም እየ። ከምጻልኩም እየ። ከምጻልኩም እየ። ጥራይ ትምጻእ። ኣባ ጽንሑ ከምጻልኩም እየ። ላቦካ፣ ሓደራ ከይትጻወት። ስቕ ደኣ በል። ብኽሳዱ እንዲና ሒዝናዮ። መን እዩ ክሳደይ ዝሕዘኒ? ሰምዓቶ? እዋ። ሂበክን ከ ክትሪኣ። ሓንሳእ እንተ ሂበክን ስኻ ንርአ። እዋ። ኣታ ባሻይ፣ ባሻይ፣ ኣብ ቁሪ እናተጸበናካ ደኣ ኣብዚ ደቂስካ? መዝገብ ተሸሊማትኒ እያ፣ ክረኽባ ኣይከኣልኩን። ደሃብ፣ ደሃብ፣ ነዚ ሰብዚ ግሒጥኩም ውጹልይ። ዋ። ተዘይኮነ ክግልብጠካ እየ። ባሻይ ንመን ኢኻ? ኣይንዓኻን እየ፣ ኣብዚ ዶ ዝግልበጥ? መዝገብ ተሸሪባትካ? ተሸሪባትኒ። እዚኣ ኣይኮነትን መዝገብ ደኣ። ኣይኮነትን። እሳ ኣይኮነትን። ኣልግስታ። ሃባ። ኣይኮነትን። ሃባ ኣይኮነትን። ሳሚ፣ ኣምጽእያ። ኣበይ ኣሎ እቲ ናይ መስከረም? እወ። ማእዝቺ። መኣዛ ቅድሚ ክልተ ወርሒ 1000 ናቕፋ ተለቂሓ ነይራ። እንታይ? እዋእ፣ ኣነ ኣይተለቃሕኩን። እዚ ፌርማ ኸኣ ናተይ ኣይኮነን። እወ፣ ክኸውን ይኽእል እዩ። ነጻሪ እንዲና ደሓን። ሳሚ ሓወይ፣ ሳምሶም ቅድሚ ክልተ ወርሒ 1500 ናቕፋ ተለቂሑ ነይሩ ኢሎም ጽሒፎሞ ኣለዉ ኣቦይ ባሻይ። በስመ ኣብ ወመንፈስ ቅዱስ። ኣነስ ተለቂሐ? ድዒ? ኣንታ። እሞ ፌርምኡ ደይተጻርየሉ ወልዳይ። እዚ ናይ ሳምሶም ፌርማ ኣይኮነን። እንታይ እሞ ክንብሎም ኢና? እዛ ሰብኣይ ደኣ ማሕበር ኣማሳሚሳ ትሰርቕ እንድያ ዘላ። ውጻእ ባሻይ። ኣያ፣ ኣያ፣ ውጻእ። ሰብኣይ ደኣ እሞ ማሕበር እንዳበለ ኣብ ናይ ዕቁብ ገንዘብ እንድዩ ተዓቂቡ። ሓቅኺ እኮ ኢኺ። በበይኑ ፌርማታት እንዳፈረመ እምበር ግን እኮ ኣይድለኪ። ዘገርም እዩ። ባሻይ ንዓ ውጻእ። ንዓ ውጻእ። ንዓ እንታኻ ትውጻእ። ኣቱም ኣሕዋት፣ እንታይ ገይረኩም እየ ከምዚ ገይርኩም ተካላብቱኒ? ኣቦኹም ዝኣክልሲ፣ ዋእ፣ ቁሩብ እዝግሄር ኣይትፈርሑን? ጭጥ፣ ኣበይ ትፈልጦ እዝጊ? እዝጊ ፍርሒ ትብል። ዋእ፣ ሳምሶም፣ ግደፍ፣ ክረግመካ እየ። ክረግመካ እየ፣ ኣባራትዐኒ እንተ ኢለካ ኣብኣ ትኣኽለካ እያ። ኦይ፣ ሳምሶም፣ ትም በል። መርገም ናይ ባሻይ ዋዛ ከይመስለካ። እንጌራ ዝግብ፣ እንጌራ ዓለም ብልዕ ዝግበ። ኣታ ባሻይ፣ ክንደይ ትሓስም ኢኻ? ዘይተለቅሑ ሰባትሲ ተለቂሖም ኢልካ ባዕልኻ ፈሪምካሲ ኣብ መዝገብካ ተስፍሮ? ክቡራት ካንሸሎይ፣ እቕረ ግበሩለይ፣ ኣይትሓዙለይ። ብሽምኩም ዝተጸገሙ ሰባት ኣለቂሐዮም። ዋይ! ሽምካ ገዲፍካስ ብሽምና ክተለቅሖም? እወ። ሽምካ ናበይ ምስ ከደካ? ንዝተጸገመ ሰብሲ እንታይ ትገብሮ? ካብ ዘለካ ዓቕሚ ካብትን ካብትን ጌርካ ትሕግዞ። እዋ። እወ። መን ኣፍቂድካ ብሽምና ክትገብሮ? ሽምካ ናበይ ምስ ከደ? ኣንዳ እንታይ ኣለኒ? እዋ። ሕጂ ደኣ እሞ እንታይ ኢና ንገብሮ? ኣነ ብሽምኩም ኣለቂሐዮም ንተጸገሙ። ንተጸገሙ ምሕጋዝ ከኣ ዓቢ ጽድቂ ዓስቢ ኣለዎ። እቲ ጽድቂ ከኣ ንስኹም ኣባኹም። እቲ ጽድቂ ናትኩም። ኦይ፣ ሰብኣይ ደኣ እሞ ማሕበር እንዳበልካ ኣብ ናይ ዕቁብ ገንዘብ እንዲኻ ተዓቒብካ ዘለኻ? ኖ፣ ኖ፣ ኖ። ኣነ ክኾሰ ክኸሰከ። ክሰሶ? ክሰሶ፣ እዋ፣ ንስኻ ኣለኹ፣ እዋ። ሳምሶም፣ ሳምሶም። እቲ ናይ ቅድም ፍቕርና ርአ። ለባም እንዲኻ። ለባም ንሕማቕ ኣይርእን እዩ። ናይ ቅድም ፍቕርና ርአ ዝወደይ። ተሰራዕ! ተሰሪዐ። ተሰሪዐ ከለኹ ደሓን ዶ። እዚ ጉዳይ ደኣ ባዕሉ ይለዓሎ። ተኸሻሒልዎ። ሰብ ከተጥቅዕ ኢልካሲ። ባዕልኻ ዝኸዓትካዮ። ጉድጓድ ንጓዓዝ እያ። ጉድጓድ፣ ጉድጓድ ንጓዓዝ እያ። ሓቅኻ ወዲ ሳምሶም። ሄሎ ማይኮል። ኣሎ ኣደይ በርቲዑ ዶ ናብራ? እስከ ንገርኒ ከመይ ከሎ ናቦይ ደሃዩ ሃብኒ። ደሃይኩም ንምፍላጥ ጸልየ ኣለኹ እዝነይ። እስከ የዕልልኒ ተረግአ ልበይ። ሃለው ሃለው ኣደይ። ነዊሕን እንድዩ ምፍልላይ፣ ትናፍቑ ዶ ከምዛ ኸማይ? ድምፅኹም ምስማዕ ዘጥዕም ንዓይ፣ እዛ ደወል እያ ሓንቲ ተስፋይ። ሃለው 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 ኣደይ፣ ሃለው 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 ኣቦይ፣ ሃለው ሃለው ሃለው። ሄሎ ማይኮል። ደሃይ ስድራን ፈተውትን ንምፍላጥ ማይኮል ግሎባል ንጠቀም። ብሓንቲ ሲም ኣብ ኩሉ ምስ ኩሉ ማይኮል ግሎባል ኣዳልዩልኩም ኣሎ። ማይኮል ግሎባል ብሉጽ ምርጫ። ካብ ዝሕምም ሕድ ከመይ ኣለኻ ደኣ እምበር፣ ከመይ ኣላ ኣይትበለ፣ ሰይቲ ዓርኩ ተሪፉ ካልእ ምስ ተባህለ፣ ኣሰርካ እንደ ስዒበ።